سلامات كرات حاتي خامنهم عن እግዚአብሔር مسكن سلامي كريس بحال مدانيالو كمي تغنيو خامي قنيهم لي مدحر بزح مدنقاي لنبق إلىكم نخام مسكال እና خامي قنيهم كراتي سلا مدنقاي خلي زي كرتا خاندام ብጣዕሚ ይቅርታ ክብለኩም ይደሊ ኸዝውን ቤተሰብ ስላልኾንኩም ብጣዕሚ ሕጉስቲ እየ ኸዝውን መበረታዕኹም ድጋፍኩም ኣይፈለኒ ሓደሽቲ ዝኾንኩም ድማ ናይ ሰብዓ ቻነል ሓደሽቲ ዝኾንኩም ሰብስክራይብ ግበሩለይ ሰብስክራይብ ላገበርኩም ቤተሰብና ሰብዓ ቻነል ክትኾን ትኽእሉ ኢኹም እና ስለትገብሩለይ ምብርታዕ ግን ብጣዕሚ እየ ለመስግነኩም ኩራት ሓተይ እሽባር ናይ ሎማዓንቲ ብዛዕባ ናይ መሰንጀር ከመይ ጌርና ኢና ሰባት ብመሰንጀር እንዳደወሉ እንድሕሪ ቅምጥ ኢሎምና ኮይኖም ከመይ ጌርና ነቶም ሰባት ንከይድውሉልና ወይ ደሞ ንከይፅሕፉና ንገብሮም ብዙሕ በተለይ ብመሰንጀር ብኢሞ ብዙሓት እንትናት ማለት ሲ ለይደለኻዮ ብዙሕ ሰብ እንትን ይብለካ ለይፈልጠካ ዋላ ይኹን ولا اللي تفضل يفلتك مالتي بزح مسنجر بإيمو كده بزحنا يمتاو سلك ما نو مدوار كده سلال مسأكا خمي جرنا ينال تمساته ولا نفطم لين فطم طرح تخوني يصير نفطم ولا نحرك دولنا ويدمو كتصحفنا ويدمو تايل بال تو ريكرك جورنا نحلين دريوم زم ساعات وقينا بلوك كي جبرنا خمي جرنا لتمسات زم سبعة ساعتهم خمي جرنا انت نقورم نخيل الكي تحفنا ولا مو مساج الكي جبرنا نخيل مرات نحر بلوك جرنا يوم نخرج خري خلو تمسات سلنا إن نحسب زيجنا بلوك كي نقورمي تمسات بلوك عملي جبرنا يوم الرئيم جو كندمك تحفوا جنا يخالي مساج كسردون يخالي كدولون يخالي زي كجور سلنا يخالو already كافتو نربشنا لنرسى نقلق قد خلينا مالتيو إن لا سرار حكب لكم نشتي بمرنيا سلام تكارو لما كاو already بنتن بيتسوي سلنو مالتي بمرنيا بزحات بيتسوي سلنو يكرتاب تقرنيا بمرنيا نشتي انتن كل برغة مرنيا كارداني خليوا سلام نديت كوياتشو نديت ناتشو نيكزابير مسكن سلامني ወደ ሰዋሳነ ቻነል ስለመጣችሁ በጣም ደስ ብሎኛል። ቤተሰቦች ስለሆናችሁ በጣም ደስተኛ ነኝ። አሁንም መበረታታችሁ አይለየን ለማለት እፈልጋለሁኝ። ስለመታደርጉልኝ ድጋፋችሁ ደግሞ በጣም አመሰግናለሁ። እግዚአብሔር ያክብርልኝ። አሁን የሚሰራው የመሰንጀር እንዴት አድርገን ሰዎችም በመሰንጀር እየደወሉ የሚጨቀጭቁኝ ወይ ደግሞ የሚረብሹኝ ከሆነ እንዴት አድርገን እነዚህ ሰዎች ብሎክ ሳናረግ እንዴት አድርገን እነሱ እንዳይደውሉ ወይ ደግሞ ሪከርድ ወይ ደግሞ መሰጅ እንዳያደርጉ ማድረግ እንችላለን ለማለት ነው። መልስ ለመስጠት ነው የመጣሁት። እንደምትወዱት ተስፋ አደርጋለሁ። በርግጥ በትግርኛ ነው የምናገረው ምክንያቱም አማርኛ ብዙ አይደለሁም መናገርም ብዙ አልችልምና ለዛ ነው በትግርኛ የሚሰራው። እናንተ ግን በሲምቦል ወይ ደግሞ በምልክት ስለማያረግ እያረኩት ስለሚሰራው በሲምቦል መረዳት ትችላላችሁ ብዬ አስባለሁ። መልካም ቆይታ ይሆንልን። እግዚአብሔር ያክብርልን። ቤተሰቦቼ ስለሆናችሁ በጣም ደስ ብሎኛል። አሁንም አዲስ የሆናችሁ ሰብስክራይብ እያደረጋችሁ ግቡት። ቤተሰብ መሆን ትችላላችሁ። ቤተሰቦች የሆናችሁ ደግሞ ሀሳብ አስተያየታችሁ በኮመንት ሴክሽን ጻፉልኝ። ጥያቄ ካላችሁ ደግሞ ጠይቁኝ። እኔም በትህትና ለመመለስ ዝግጁ ነኝ። አብረን እንደግ፣ አብረን እንስራ፣ እንለወጣለን። ከተሰራ መለወጥ ቀላል ነው ብዬ አስባለሁ። እግዚአብሔር ያክብርልን። መልካም ቆይታ ይሁንልን። ወደ አሰራሩ እንግባ እና ኩራት ፋቴ ለአሰራሩ ከት ያከውዬ ለመሰንጀር ክናት ማለት ይኻዚ حمزة بنا لمسنجر حمزة مساعتنا أوزي أبتحتي ناي بزحات سباتقع بالعليا تبل ወይ ብዙት መጽያ ወይ ደሞ ብዙት መጽያ
ናየ ግን ኣብዚ ኣብ ታሕቲ ገና ኣብ ታሕቲ ኣውዚና ማለት እዩ እዘን ሰለስተ ነጠብጣብ ኣለዋ ከምዚ ኣቢልና ንፃወጣን ካብኡ እታ ሴቲንግ እንትብል ኢና ክንፃወጣ ኣውዚና ሴቲንግ እንትብል ካብኡ ሳብ ምፃወጥናያ ካብኡ እንትን ፕራይቬት ኤንድ እንትን ልብል ኣውዚኖ ፕራይቬት ኤንድ ሴፍቲ ልብል ኣውዚነከ ካብኡ እሱ ንፃወጣ ማለት እዩ ካብኡ እሱ ምፃወጥናዮ እዚ ልብል ክወፀልና እዩ ከምዚ ኢሉ ክመፀልና ካብኡ ንላዕሊ ንድይብ ንላዕሊ ምስ ደይብና ሪስተርትድ ኣካውንት ልብል ነውዚ ከምዚ ኣቢልና ኣብዚ ከምዚ ኣቢልና ንፃወጦ ኣውዚነኩም ምልክት ኣቕምጠልኩም ኣለኹ ኦረዲ ካብኡ ከምዚ ኢሉ ይመፀና ናቶም ሰባት ናይቶም ክንገብሮም ዝደለናዮ ብምሉእ ናይቲ መሰንጀር ቤተሰብና ዝኾነ ወይ ድማ ተደዋወሊና ወይ ድማ እንትን ዝኾነ ብሓፂሯ ኣብ መሰንጀርና ልንህሰብ ከምዚ ኢሉ ተር ይብሉ ይመፀና እንድሕር ክመፀና ዘይከኣለ ግን ኣብ ምንታይ ኢና ክንፃወጦ እዩ ትኸዚ እቲ ጉዳይ ምክንያቱ ለይክመፅእ ና ኩሉ ከምዚ ኢሉ ተር ኢሉ ለይመፀ ዝቀረየሉ ኩነታት ስለ ዘሎ ኣብ ምንታይ ማ ክንፀቅጥ ተኮይኑ ኣብዚ እና ከምዚ ኣቢልና ኣብዚ ኣውዚና ናይ ሰብ ምልክት ዘለታ ማለት እዩ ኣብኣ ክንፃወጣ ማለት እዩ ምክንያቱ ክወፀና ካዚ ናይ ብዙሓት ሰባት ከም ዝብሉ ተረቢሎም ፅኢና ኣሎ ከም ዝብሉ ተረቢሎም ፅኢና ኣሎ ካብዚኣቶም ልመን ኢና ንደሊ ንከይፅሕፈልና ወይ ደሞ መሰጅ ንከይሰደልና ወይ ደሞ ሪከርድ ከይገበረልና ከመይ ጌርና ንፅሕፍ ንሰብ ንደለናዮ ክንገብሮ ንኽእል ለምሳሌ አንዴ ኣነ ክገብር ስለ ዘይደለኹ እየ ኦረዲ እንዴ ለምን ገበር ለምሳሌ ኣብዚ ዋላ ክገብር ንሓደ ሰብ ኢለ ይፈልጠኝ ኣብዚ ክገብር خلاص ኦረዲ ናይቲ ሰብ ጌርናዮ ነና ለምሳሌ ኣብዚ እዚ ላይ ይፈልጠኝ ኣብዚ ከምዚ ኣቢልና ንፅሕፍ እዚ ከዚ ላፀሓፈ እንትን ስለ ዝጫጫቐኒ ከምዚ ኣቢልና ልቲ ሰብ ጌርናዮ ነና ኦረዲ ልቲ ሰብ خلاص ከም ዘይፅሕፈለይ ኮይኑ እንኦ ልቲ ሰብ ኣነ ግን ክፅሕፈሉ ክኽእል እየ እሱ ግን ክፅሕፈለይ ኣይክእልን ማለት እዩ ካብኡ እንድሕር ክምልሶ ደለየ ኣብዚ ናትክን እንድሕር ክምልሶ ደለየ ኣብዚ ኣላ ኣብዛ ታሕቲ ኣብዚ ዘላ ታሕቲ ኣብዚ ናትክን ኦኬ ኣብዚ ላ ታሕቲ እዛ ኢንቫይሮትድ ሴትድ እንትብልና ንፃቕጣሳ ክንምልሶ ንኽእል ኢና ልቲ ሰብ ትመሊሱ ክፅሕፈና እንድሕር ንደሊ ኮይንና እቲ ሰብ ማለት እየ እና ከምዚ ኣቢልከን ሰሪሕከን ተብላ ትኽእላ ኢኸን ሓሳብ ተለይክን ጥያቄ ተለይክን ከዓ ምጥያቕ ይከኣል እዩ ስለ ዝነበረና ፃንሒት ግን እግዚኣብሔር ይኽበረለይ ብጣዕሚ እየ ዘመስግነኩም ከዚ እውን ሓሳብ ድጋፍኩም ኣይፈለየኒ ኩራት ኣሕዋተይ ልደለኹም ሓሳብ ወይ ድማ ልደለኹም ክሰርሓልኩም ትደልይዎ ነገር ተልዩ ኣብ ኮመንት ፀሓፍለይ ንምምላስ ዝግጁ እየ ከዚ እውን ምብርትታዕኩም ኣይፈለየኒ ክብለኩም ይፈቱ ናይ እትደልይዎ ነገር ክፅሕፈልኩም እትደልይዎ ነገር ወይ ድማ ከቕርበልኩም እትደልይዎ ነገር ተልዩ ኣብ ኮመንት ፀሓፍለይ ስለ ዝነበረና ፃንሒት ግን ብጣዕሚ እየ ዘመስግነኩም ኩራት ኣሕዋተይ እግዚኣብሔር የኽብረለይ ብጣዕሚ እየ ዘመስግነኩም ብጣዕሚ እየ ዘኽብረኩም ይቐኒለይ